ኣብ ሙሉእ ዓለም ኮይንኩም ንመደባት ኣለና ማልቲ ሚድያ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያንን ፈተውትን ካብዚ ካብ ሃገር ካናዳ ካብ ኦንታርዮ ብዘሎ ናይ ዩቱብ ቻነል እስቱድዮና ዝኸበረን ዝዓዘዘን ናፍቆታዊ ሰላምታና ነብፅሓልኩም። ኣብዚ ናይ ሎም መዓልቲ ሒዘልኩም ቀሪበ ዘለኹ መደባት ከምትኩል ግዜ ንብሎ ኣለና ማልቲ ሚድያ ኣብ ታሪክ ባህልን ፖለቲካዊ ኩነታት ኤርትራን ኣተኪሩ ዝሰርሕ ናይ ዩቱብ ቻነል እዩ። ብተኸታታሊ ክነቕርቦ ከም ዝፀናሕና ብፍላይ ከዓኒ ክፅሕፉልና ዝፀናሕኩም ርእቶታት ኣዝዩ ኣገዳሲ ምዃኑ እቲ መንገድናን ኣካይዳናን እውን ዳግመ ግምት ክንገብርን ኩሉ ግዜ እናኣዕሬናን እናስተኻኸልናን ክንከይድ ብእትህቡና ዘለኹም ሞራልን ድጋፍን ሓበሬታን ምእርምታን ዝለዓለ ልባዊ ምስጋናና ክነቕርበልኩም ንደሊ። ኣብዚ ናይ ሎም መዓልቲ ሒዘልኩም ቀሪበ ዘለኹ መደብ ምናልባት ከምዚ ንዝበለ ዕላል ግንቲ ዕላል ከዓ ንእሽተይ ታሪካዊ ድሕረ ባይታን ቅርስታትን ዘለዎ ምዃኑ በዚ ኣጋጣሚ እዚ ክገልፀልኩም ደሊ። ምናልባት እቲ ኣርእስቲ ናብዚ ሎም መዓልቲ ሒዘ ቀሪበ ዘለኹ እንታይ እዩ? ደብዳቤ ሙሴ ናብ ኢሳያስ። ምናልባት እዚ ከም ዕላል ኮይኑ እንታይ እቲ ተልእኽኡ ምስ ሃገራውነት ዝተተሓሓዘ ከምቲ ዘለኒ ኣመለኻኽታን ዘለኒ ኣቀራርባን ሓሳባትን ከዓ እንታይ እዩ? ኩሉ ግዜ እቲ ኣብዚ ኣለና ማልቲ ሚድያ ዘቕርቦ መደባት ሓደ ተልእኾ ክህልዎ ይደሊ። እቲ ተልእኾ እንታይ እዩ? ታሪካዊ ተልእኾ ክህልዎ ኣብ ርእሲ ከዓ ምስ ሃገራውነት ዝተተሓሓዘ እዚ ጥራይ ዘይኮነ ከዓ ምስ ገበናትን እከይ ተግባራትን ኢሳያስ ዝተኣሳሰረ ገይረ ክቕርበ ዝፍትን ንዝበለ ከምዚ ሕጂ ዝጠቕሶ ዘለኹ ደብዳቤ ሙሴ ናብ ኢሳያስ። እንታይ እዩ እቲ ደብዳቤ? ሙሴ መን እዩ? ትሕዝቶ ናይቲ ደብዳቤ እንታይ እዩ ነይሩ? ሙሴ ኣበይ ኣሎ? እዚ ንእሽተይ ሓበሬታ ንሃገራውነትና ክዕቢ ስለ ዝኽእል ብንዝበለ ክቕርበልኩም ክፍትን እየ። መጀመርያ ሙሴ ኪዳነ ዝበሃል ናብ ኣውረጃ ሓማሴን ወረዳ ካርነሽም ኣብዚ ሃገር ተወሊዱ ዝዓበየ ወዲ ኪዳነ ማና እዩ። ብዕድመ ምናልባት ኣያና እዩ። ኣብቲ ከባቢ ሰብዓታ ዝነበረ ከዓ ናይቲ ከባቢ ኣርሓ ዝነበረ ብባእስኹን ብካልእኹን ማለት ሙሴ ኪዳነ ፍሉጥ እዩ። ምናልባትም ቀዳሞት መሳቱ ደቂ ካርነሽምን ከባቢኡ ናፀቢኩም ትፈልጦ ጉዳይ እዩ። ኣብቲ እዋን ናይ ሰብዓታት ኣብዚ ወረዳ ካርነሽም ኢለ ዝፅውዖ ዘለኹ ካብ ከባቢ ማልተሮ ጀሚርካ ክሳብ ወክዛግር ዝነበሩ እቶም ዓንተራት ዝበሃሉ ሙሴ ኪዳንን ኣብርሃም ጉሬስን እዮም። ኣብርሃም ጉሬስ ተጋዲሉ እዩ ሕጂ ኣብ ኣስመራ ኣሎ ብሂወት ኣሎ ማለት እዩ። ሙሴ ኪዳነ ግን እታ ደብዳቤኡ እንታይ እያ ትብል ነራ? ስለምንታይ እዩ እቲ ደብዳቤ ብከመይ ተራኺብና? ንእሽተ ከዘንተልኩም ሞ ምስኣት ተተሓይዛ ክትከይድ ኣብቲ ናይ ሜዳ ምስላፍ ዝበሃል ዝነበረ ግዜ ሙሴ
ቅድሚ ኣብርሃም ጉሬስ ዝተሰለፈ ኤርትራዊ ሓርበኛ እዩ። ክስለፍ ከሎካ ኣብ 1975 መጀመርያ ኣብ ባሕር ባላዩ ተሰሊፉ ምስቲ ኣብ ከባቢ ካርነሽም ዝነበረ ምንቅስቃስ ናይ ህዝባዊ ሓይልታት ብፍላይ እስያስን ካልኦት ዝተፈላለዩ ኣብቲ ከባቢ ስለ ዝነበሩ ከዓ ንሙሴ ዘይፈልጥ ኣይነበረን። ምስ ኣኺዳን እዚ ፍሉጥ እዩ ብኩሎም ተጋደልቲ ዋላ ብናይ ተጋድሎ ሓርነት ኤርትራ ይኹን ዋላ ብናይ ህዝባዊ ሓይልታት ዝነበሩ ፍሉጥ ሙሴ ኣዝዩ ሓያል ዓንተር ተባኣሳይ ኣብ ኩሉ ታሽሙ ስለ ዝነበረ ሙሴ እውን እስያስ ኣፀቢቁ ይፈልጦ እዩ። ሕጂ ናብ ባሕር ባላ ምስ ወረደ ሙሴ ክጋደል መፂኡ ድሓር ዝኾነ ይኹንቲ ዕጥቂ ገለመለ ኩሉ ተዕሊም ተዓሊሞም ኣብቲ ባሕር ባላ ማለት እዩ ዕጥቂ ተዋሂቦ ብረት ተዋሂቦ ካላሽን ተዋሂቦ ባዕሉ እስያስ ሂቦ ካላሽን ስማዕ እስከወጣ ፍርቂ እዚያ እንታ ክትገብረለ ኢካ እዚኣ ንዓይ ትበን ዘለካ ኢልዎ እዚኣ ብረት እያ እዚኣ ከዓ ዕጥቅናትካያ ኢሉ ሂቦ ማለት እዩ። ኣነ ዝኣኒ ብሬን ክዓጥቀ መፅአ ዘለኹ ኣብዚ ምበር እዚኣ ዳደይ ከምታ ኣብ ዓዲ ገዲፍያ መፅአ ዘለኹ በትሪ እዚኣ ከም እያ ነዛ ካላሽን እዚኣ ሕጂ ኣነ ክዓጥቕ ነዚኣ ይኩንኩን መፅአ ዘለኹ ስለዚ እዚኣ ካብዚኣ ስታቦትን ሙሴ ትሓይሽ ኣብ ዓዲ ገዲፍያ ዘለኹ ይብሎ ማለት እዩ። በዚ ሕጂ እስያስ ሕጂ እንታይ ዘባህሉ ዘሎ ክሳብ ክንደይ እዩ እዚ ሃገራዊ ክሳብ ክንደይ እዩ ኸ ንያት ናይ ኤርትራውነት ዘለዎ ኣብዚ ሓደ እስያስ ዘስተውዓለሉ ነገር ነይሩ። ሕጂ ኣብዚ ምስስማዕ ስለ ዝሰኣነ ሙሴ ምስ እስያስ ክላ ካብዚ ትሚልካ ናይ ባሕር ባላ ተዓሊምካ ሓውሲ ተጋዳላይ ትኸውንሲ ሳሕል ወሪትካ ፅሩይ ተጋዳላይ ክትከውን ሓይሽ ብዝብል ካብ ባሕር ባላ 8 መዓልቲ ተጓዒዙ ንበይኑ ማሚመታት እዩ ሳሕል ካብ ዝተፈላለዩ ገባር ካብ ትግራይ ካብ ዝተፈላለዩ እናተቐለበ እናበልዐ ግዓት እናበልዐ ገለ እናገበረ ማይ ሓንቲ ጃሎን ማይ ሒዙ ነዛ ማይ እዚኣ እናሰተየ ንዓ እናመልአ ናብ ሳሕላት እዩ። ሳሕል ምናልባት ክኣቱ ከሎውን እቶም ዋርድያ ዝነበሩ ኣብቲ ከባቢ ብማዕዶ ብክሻፋ ምስ ረኣይዎ መን እዩ ዝመፁ ዘሎ ብወገን ጎልጎል ክራይ ዝመፁ ዘሎ ንማሂመት ዝመፅእ ኣሎ መን እዩ ዝመፅእ ዘሎ እንታይ እዚ ሞከዓ ሲቪል ነፀላ ዝተኸድነ ዝሓዘ በትሪ ዝሓዘ መን እዩ ኢሎም ዝኾነ ይኹን ሰላማዊ ክኸውን ስለዝኽእል ኢሎም ተፀብዮም መፅኡ ምስ መፀ ከዓ ሓቲቶሞ ከምዚ ኢለ ከምዚ ኢለ መፅ ኣነ ኩሉ ነገራት ወዲአ ነረ ግን ኣነ ብሬን ክዓጥቕ እምበር ካላሽን ክዓጥቕ ኣይወፃኹን ምስ እስያስ ከዓ ስለዘይሰማዕና ብከምኡ የመፅኦ ዘለኹ ኢልዎ ማለት እዩ። ኣብኡ ቁርብ ፀኒሑ ብድሕሪኡ እቲ ናይ በጠሎንታት ምቋም ገለ ስለ ዝነበረ ተወዚዑ ናብ በጠሎን ሓደ ተመዲቡ በጠሎን ሓደ ተመዲቡ በጠሎን ሓደ ከባቢ ርእሲ ዓዲ ገለ ስለ ዝነበረት ብድሕሪኡ ንዚ ኩናት ናይ በዓል ናቕፋ ዝነበረሉ ናብ ናቕፋ ኩሎም በጠሎንታት ወሪደን ስለ ዝነበራ ኣብ ናቕፋ እውን ሙሴ ኣብ ኩናት ተሳቲፉ ኣብ ኩናት ንሙሴ ዝኾነ ይኹን ብጀካ ብፅቡቕን ብጅግንነትን ብካልእ ዝክሮ ሰብ የለን ካብቲ ኣካዱ በጠሎን ሓደ ማለት እዩ። ሕጂ እንታይ እቲ ናይ 76 ዓመተ ምህረት ዝነበረሉ ደንጉ እዩ ዝርዳእና ዘሎ ሕጂ እቲ ምቋም ናይ ወይ መምስራት ናይ የሚን ዝበሃል ክሲ እቲ ናይ መንካዕ ድሓ ንፅንሓልና ሞ ሕጂ ግን እዚ የሚን ዝበሃል እንታይ እዩ እቲ የሚን እንድሕር ካብኳ ሕጂ ፈትሽካ ንየሚን ሲ ድሕረ ባይትኡ የሚን ምክንያቱ ንየሚን እንታይ እዩ ንድሕርካ ኣነ በዚ ናተያ ተሓሳስ ክሪኦ ከለኹ ሓደ ጥራይ እንታይ እዩ መቐረሚ ናይ ሃገራውያን እስያስ ዝመሃዞ ፍልስፍና እዩ። የሚን ዝበሃል የማናይ ማለት እዩ እንዩ ብቋንቋ የሚን ማለት የማናይ የማናይ ፀጋማይ ንበሃል ኣብ ፖለቲካ ምናልባት ኣብ ፖለቲካ እዚ ፀጋማውያን ገስገስቲ የመናውያን ካ ሓርሓር ትበሃል እ ግን ብኸመይ የሚን ተባሂሉ ትሰብ ብኸመይ የሚን ተባሂሎም መፅኦም ብጣዕሚ ዝገርም እቲ ምህዞ ናይ እስያስ ሕጂ በዚ እቲ ናይ ገለገለ ትምክሕተኛታት ዝበሃሉ ወይ ገለ ውርያት ዝበሃሉ ሰባት ወይ ዝና ክረኽቡ እዮም ሽም ክረኽቡ እዮም ካኣሉ ዝበሃሉ ሰባት ምሁራት ድዮም ካልእ ዝተፈላለዩ ይቕረሙ ነይሮም ማለት እዩ። ዝኾነ ይኹን ሙስያ ከዓ ምስኦም ተኣሲሩ የሚን ተባሂሉ ምሁራ ይኮነ ከም በዓል ዶክተር እየብስ ምናልባት ካልኦት ከም በዓል ብፃይ ዝተፈላለዩ ምሁራት ነይሮም እስያስ ዘይደልዮም ሰባት እዮም። እዚ ግን ሓረስታይ ወዲ ሓረስታይ እዩ ዝኾነ ይኹን ኣካዳሚ ትምህርቲ እውን ኣይነበሮን ግን በታ ኣብ ባሕር ባላ ዝነበረቶ ናይ ብሬን ክዓጥቂ ኣነ ወፂኦ ዘለኹ ትብል ኤርትራዊ ኒሕ ካብዚኣ ተበጊሱ እዚ ሰብ እዚ ሽም እንዳረኸበ ድሕሪ ከይዱ ሓደገኛ ክኸውን ይኽእል እዩ ካብ ምባል ብዙሓት ኣለዉ ብከምኡ ብሽም የሚን ዝተኣስሩ ሰባት ተኣሲሩ ኣብ 76 ዓመተ ምህረት ምስተኣስረ ሕጂ
ኣብ 76 ተኣሲሩ 77 ዓመተ ምህረት ወርሒ 6 ኣቢሉ ኣነ ካብ ብሌቓት ናብ ፋሕ ተላኢኸ ጦፍ ተላኢኸስ ኣብቲ ፋሕ ኣብኡ ዝነበረ ፍሉይ ጉዳይ ንሽተይ ምግቢ ገለመለ ክንበልዕ ኢልና ምስ ኣተናስ ኣብኡ ተራኪብና ምስ ሙሴ ሙሴ ከዓ ንዓይካ ብጣዕሚ ዘኽብረኒ ኣያይ ንዓይ ብዕድመ ዝተፈላለዩስ ኣብኡ ተራኪብና ተሳሒብና ሜዳ ከም ዘለኹ ፈሊጥ እዩ ንሱ ሜዳ ከም ዘለካ ሰሚዐ ምክንያቱ እቲ ሰሚዕካ ክሰዱ ክሶ ሜዳ ወፅኡ ኣብዚ መጠሎን ዘሎ ገለ ትበሃል ካ ሕጂ ሙሴ ምስ ረኸብኩ ብጣዕሚ ድሓር እንጀራ በሊዕና ገለሲ ንዓስከ ንእሽተ ይከዓልካ ብዚኣ ገለመለ ይብለኒ ካብኡ ፍንቲት ኢልና ኸልና ንዕልል ማለት እዩ እቲ ታሪኩ ሕጂ ነግረኒ ምክንያቱ ኣነ ዝኾነ ይኹን በደል ዘይብለይ ይብለኒ ሕጂ በደል ዝበሃል ዘይብለይ ካብቲ ዝነበርክዎ በጠሎኒ ኣሲሮም ኣብዚ ሓለዋ ሰውራት እዮምኒ ሓለዋ ሰውራ ክኣቱ ከለኹ ሓደ ቁንጮ ቁንጮ ቆልዓ ጠበንጃ ዓጢቑ ብኢዱ ከዓኒ ሸበጥ ሒዙ ከም ኣድጊ እናኸብኩበ ናብ ሓለዋ ሰውራ ኣትዩኒ ሓለዋ ሰውራ ምስ ኣተ ከዓ ዝዘይበሃል ግፍዕታትን ዝዘይበሃል ማረምትን ዝዘይበሃል ክፀወሮ ዘይክእል ነገራት እዮም ኣውሪድ እዮም ላያለ ፀገመ ኣይፈለጥኩን ሕጂ ግን እዚ ጉዳይ እዚ ናብ ኢሳያስ ደብዳቤ ክፅሕፍ ስለ ዘለኹ ደብዳቤ ክፅሕፍ ኣለ ይብለኒ ማለት እዩ ፅቡቅ እምበር ድሓን ወረቀትን መፅሓፊ ፒሮን ንድለ ሞ ኣነ ቲ ሓሳባትካ ክገልፆ ክእል እቶም ፖለቲካዊ ፅሕፈት እውን ኣብዚኣ ስለ ዘለዉ ትፋሕ ስለ ዘለዉ ከይትካ ነቶም ዋርድያ ክትዎም ትኽእል ያ ቶም ዋርድያ እውን ምናልባት ክህቡልካ እዮም ብርግፅ ከብፅሕዎ ክእል እዮም ብዙሕ ድብዳበታት ብከምኡ ዝበፅሕ ስለ ዘሎ ፀገም የለን ተባሂልና ድሓር ኣብቲ ከባቢ ሓደሓደ ናይ ወረቀት እንዳ ዜናታት እንዳገለገለ ስለዝነበረ ትክፍልታት ከይዱ ባዕሉ ደብዳቤ መፅሓፊ ትኸውን ወረቀትን ፒሮ ከዓ ኣምፅኡ እታ ፒሮኮ ኣብያትና ክንደይ ግዜ ፈቲና ኣብ ኮንጎ ፈቲና ኣብ ገለ ፈቲና ኣብ ገለ ፈቲና ኣሕልል ኣቢላትና ከይዱ እንደገና ከዓ ንዓ ቀይሩ ከዓ ኣል ፒሮ ኣምፅኡ ድሓር ሓዝበል ይብለኒ ሓራይ ንፅሓፍ ሕጂ ንፅሕፍ ሕጂ እሱ ዘፅሕፍኒ ኣነ ፅሕፍ ዘለኹ ናብ ዝኸበርካ ተጋዳላይ ኢሳያስ ኣፈወርቂ ከም ኣይለ ፅሕፋ ከምዛ ናይ ኣቦታትና ደብዳቤ ክፅሑፉ ከለዉ ኣንብባስከ ድገማስከ ንበባስከ ካልኣይ ግዜ እንዳበለ ፅሒፍ እያ እታ ደብዳቤ እታ ደብዳቤ ሕጂ እንታይ እያ ትብል ኣብቲ መልእኽታ ንሱ ብዘይገበን ከም ዝተኣስረ እሞኻ ሓደ ቆልዓ ብካላሽን ኮብኪቡ ብበትሪ ገይሩ ብስላዕ ገይሩ ከም ኣድጊ እናኸብኩበ ናብ ሓለዋ ሰውራ ከም ዘእተዎ ስለዚ ኣብ ሓለዋ ሰውራ ከዓ እዘይባሃል ግፍዕታት ከም ዝወረዶ ስለዚ እዚ ኩሉ እዚ ግን ብፃይ ኢሳያስ ዘይትፈልጦ ስራሕ ኣብዚ ሰውራ እዚ ይስራሕ ከም ዘሎ ክሕብረካ ዘሎ ኣለኹ ምክንያቱ እዚ ካብቲ ሃገራዊ ኢልና ዝወፃናሉ ዕላማ ኣነ ንሃገረይ ንኤርትራ ኢለ ዝወፃኹ ሰብ እየ እምበር ኣነ ዝኾነ ይኹን ዝምባሌን ዝኾነ ይኹን ሕማምን ዘለኒ ሰብ ኣይኮንኩን ኢሉ ፅሒፉ ኣብታ መወዳእታ ሕጂ እንታይ እያ እታ ፅሕፍቲ ዝነበረት ሕጂ ስማዕ ኢልካ ፀሓፍ ብለኒ ሕጂ ስማዕ ዝኸበርካ ኢሳያስ ኣፈወርቂ ኣነ ከማ ኢለ ፅሕፍ ስማዕ ዝኸበርካ ተጋዳላይ ኢሳያስ ኣፈወርቂ ኣነ ሙሴ ኪዳነ ማና ዓደይ ዓውደይ ፍሉጥ ዝወፃ ኩሉ ዕላማ ፍሉጥ መንገደይን ክበፅሖ ዝደለይኹን መንገዲ እውን ፍሉጥ ስለ ዝኾነ ምናልባት ኣነ ብዘይወዓል ክዎ ተኣሲረን ተገሪፈን ተቐጥቂጠን ኣለኹ ሕጂ ግን ፅባሕ ንግሆ ክሰሚዕኻ ሙሴ ኺዳነ ኣብ ግንባሩ ተወጊኡ ተሰዊኡ ዝብል ክሰሚዕኻ እዚ ወረዚ ክመፀካ ምዃኑ እረጋግፅ ኣለኹ ኣነ ሕጂ እዛ ደብዳቤ እዚኣ ሂበ ፅባሕ ንግሆ ናብ ኣሃዶ ይኸይድ ኣለኹ ኣብ መወዳእታ ዓወትና ሓፋሽ ተባሂላ ከይዳ እታ ደብዳቤ ናብ ኢሳያስ ታ ደብዳቤ በፂሓ ድ ኣይበፅሕትን ንፈልጦ ነገር የለን ንሱ ግን ከይዱ ትስግር ናይ ትሩባ ዝነበረ እግርቲ ዓብ ጎቦ ኣብኡ በፂሕ ዩ ናብኡ ፀኒሐሞ ሰባት ነቶም ሰባት ሂቦም እዚኣ ንኢሳያስ ኣፈወርቂ ደብዳቤ ናተያ ዋላ ንብብዋ ከፊት ክብሪ ኣይዋ ኢሉ ከምዝሃቦም ነጊርኒ ማለት እዩ ተመሊሱ መፅ እዩ ሕጂ ሙሴ ኣነኻ ሓተሉ ከመይ ኣሎ ኩነታቱ ገለገለ ሰባት ካብቲ ኣሃዶኦም ዝነበሩ እቲ ዝነበረ ናይ ክፍሊ መፁ ስለ ዝነበሩ ናይ ሙሴ እውነታት ከታተሎ ነረ ማለት እዩ ድሓር ፀኒሑ 77 ክሳብ 78 እውን ፀኒሑ ማለት እዩ ኣብ 78 ዓመተ ምህረት ሕጂ ኣብ ባሮንቱ ክራማት ዩኒቨርሲቲ ዝተገብረ ኩናት ክልቲኡ ውድባት ህዝባዊ ግንባር ሓርነት ኤርትራን ተጋድሎ ሓርነት ኤርትራን ብዝገበርዎ ስምምዕ መሰረት ባሮንቱ ብሓባር ክትህረም ብወገን ምብራቅ ህዝባዊ ሓይልታት ህዝባዊ ግንባር ክኣትዉ ብወገን ምዕራብ ከዓ ተጋድሎ ሓርነት ኤርትራ ከጥቅዑ ክልቲኦም ብምዕራብን ብምብራቕን ተዋሂዶም ከዓ ኣብ ፎርቶ ናይ ባሮንቱ ክራኸቡ ብዝገበርዎ ስምምዕ መሰረት ኮይነ ተኻይዱ
ከም ትዝክርዎ ገዳይም ተጋደልቲ ካብ ክልቲኡ ውድባት ዘለኹም እቲ ኩናት ዕዉት ኣይነበረን ፎርቶ ኣይተደየበን መን እያ ንፎርቶ ደይባ መን እያ ግዲዓ ኣብኡ ኣትየ ክዛረባ ኣይደልኒየ ግን እቲ ጉዳይ ሽዑ ፈሺሉ ስለ ዝፈሸለ እቲ ሰራዊት ኣብኡ ዝስዋ ተሰዊኡ ዝውጋእ ተወጊኡ ብዙሕ ክሳራታት እውን ወሪዱ ሙሴ ኺዳነ ከምታ ዝበላ ኣብ ግንባሩ ተሃሪሙ ከቢድ መውጋእቲ ተወጊኡ ምስቶም ውጋኣት ንሳሕል ወሪዱ ሙሴ ኺዳነ ካታተሎ ስለ ዝነበርኩ በቲ ዝነበሮ ጅግንነትን ሃገራውነትን በቲ ዝነበሮ ኣያናይ ምዃን ሃገር ወይ ሃገራውነት ናይ ምምዕባል ተኽእልኡ ብጣዕሚ ክብሮ ስለ ዝነበርኩ ኣብ ሰበርቀጠ ዝበሃል ሕክምና ከም ዝበፅሐ ንሰምዕ ማለት እዩ እንተኾነ ግን ሓወይ ኣሎ ወዲ ዓደይ ኣሎ ኣያይ ኣሎ ኣቦይ ኣሎ ኢልካ ክትበፅሕ ኣይከኣልን እዩ ናይ ገድሊ ኣደይ ከምዚ ኮይናላ ወይ ታደ ከዓ ወደይ ከምዚ ኣሎ ኢላ ክትበፅሕ ኣይከኣልን እዩ ከምኡ እዩ ነይሩ እቲ ኩነታት ኣዝዩ ፅንኩር እዩ ነይሩ ሰብ ምስ ሰብ ዘራኽባ ኣይኮነን ብጀካ ዝፈላለን ዘጣፍ እንተዘይኮይኑ ኣብ ሰበርቀጠ ከምዝመፀ ግን ሰሚዐ እካታተሎ ከዓ ሓተሉ ገለገለ ሓካይም ድዮም ገለ ካብኡ ክመፁ ከለዉ ገለ እካታተሎ መወዳእታ ኣብ ሰበርቀጠ ተሰው እዩ ከምታ ዝበላ ደብዳበ ልክዕ ኣብዚ ግንባረይ ተሃሪመ ክስዋየ ምእንቲ ኤርትራ ስለዚ ሙሴ ኪዳነ ማና ኣብ 1977 ዓመተ ምህረት ዝፀሓፋ ደብዳቤ እየ ክነገረኩም ፅኒሐ ምናልባት ሕጂ እንታይ እዩ ደንጉኡ ተረዲእና ብድሕሪ እዩ ሙሴ ስለምንታይ ተኣሲሩ ምናልባት ኣፀቢቑ ተሓሪድና ዓይ ዝርዳእ ንዘሎ ሙሴ ጥራይ ደይኮነ እቶም ሙሴ ዝተኣስሩ ዝተፈላለዩ የሚን ተባሂሎም ኣብ ሓላዋ ሰውራ ዝተቆጥቆጡ ዝተፈላለዩ ክፍልታት ሓለፍቲ ዝነበሩ ንገዛርሶም እቶም ዝቁጥቁጡ ዝነበሩ ብካልኦት ሓደስቲ ዝቁጥቁጡ እናገበርካ ዝመፅእ ዝነበረት ናይ ኢሳያስ እከይ ውዲት ክሳብ ክንደይ ኣዝዩ ሓደገኛ ከም ዝነበረ በዛ ኣጋጣሚ እዚ ንሙሴ ክዝክር ኢለ ዝብሎ ዘለኹ ሕጂ እቲ ጉዳይ ክሳብ ክንደይ እዩ ምክንያቱ እቲ እዋንቲ እቲ ሃገራውነት ናብ ዝለዓለ ጥርዙ በፂሑሉ ዝነበረ ጉዳይ እዩ ምስ ሎሚ ከነፃፅሮ ከለኹ እቲ ሃገራውነት ክሳብ ክንደይ ክሳብ ክንደይ ክሳብ ክንደይ ክሳብ ክንደይ ንታሕቲ ገፁ ኣንቆልቂሉ ከም ዘሎ ክሪኦ ከለኹ ከዓ ብጣዕሚ የሕዝነኒ ሓደ ምእንቲ ሃገር ምእንቲ ኤርትራ ኢሉ ናብ ባሕር ባራ ወፂስ ብሬን ክሽከም እየ ወፅ እምበር ካላሽን ኣይኮንኩን እዚኣ በትሪ እንድያ ኢሉስ ኣብ ሳሕል ወሪዱ ተጋዳላይ ክኸውን ብሬን ክዓጥቕ ኢሉ 8 መዓልቲ ተጓዒዙ ንበይኑ ማይ እንዳሰተየ ኣብ በረኻና ደቀሰ ምስ ኣራዊትን ምስ ዝብን ምስ ወኻሩን እናሓደረ መሕሚ መትኣት እዩ ስለ ሃገር ድሓር ከዓ ሕማቅ ረኺቡ ኢሳያስ ዝገብሮ ከም ዝነበረውን ሙሴ ኣይፈለጠን ክፈልጡ ውን ኣይክእልኒ ኣይኮነ ዶ ሙሴ ዝኾነ ይኹን ሰብ ኣብቲ ጉዳይት እውን ኢሳያስ ኢድ ከም ዘይብሉ ዳኣ እምበር ኢሳያስ ነቲ ጉዳይት የካይዶ ከም ዝነበረ ዝፈልጥ ሰብ ኣይነበረን ስለዚ በብቁሩብ እንዳበርሀ ኸይዱ ተንኮላትን ክፍኣት ግብርን ኢሳያስ ኣብ 1973 ዝቅጥቅጦም ዝነበረ እንታይ ከም ዝመስል ክሳብ ኣብ ዝቀረበ ግዜ እውን ዝዛረቡ ሰባት ሰሚዕና ኣለና ገና እውን ዘይተዘርበ ናይ ኢሳያስ ብዙሕ ጉዳት ኣሎ ስለዚ ኢሳያስን ታሪኹን ኢልና ክንዛረብ ከልና ኩሉ ግዜ ዘይተነግረ እምበር ዘይተገብረ ኣብ ግዜ ኢሳያስ የለን ስለዚ ደብዳቤ ሙሴ ናብ ኢሳያስ ከምዚያ ትመስል እቲ ወኒ ክንወርሶ እቲ ጅግንነት እቲ ኒሕ እቲ ስንምንካ ዝተሓቦ እቲ ሃገራውነት እውን ክንዕጥቆ ዝግባአና ሰዓት ሕጂ እዩ ከምቲ ኩሉ ግዜ ንብሎ ከዓ ሳብስክራይብ ላይክ ሸር ኣብ ምግባር ኣይትረስዑና ርእቶታት ኮመንት ካ ዝተፈላለየ ክንእርመሉ ዝግባአና መንገዲ ከለካ ተሓባበርና እዚ ቻነል እዚ ናትኩም ናይ ደለይቲ ፍትሒ ናትኩም ናይ ሙሉእ ህዝቢ ኤርትራ እዩ ንምዕባሉ ዝኾነ ይኹን ዝከኣለኩም ሓገዝ ትገብሩና ከዓ በዛ ኣጋጣሚ እዚ ደጊመ ከዘኻክር ደሊ ሰናይኩም ንምኒሄ